ሰላም ዝኸበርኩም ተኸታተልቲ ኣግሎና ቲቪ፣ ከመይ ኣለኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ከምቲ ኣነ ጽቡቕ ዘለኽዎ ጽቡቕ ክትህልዉ ሰናይ ትምኒተይ እዩ። እምበኣር ንሎማዓንቲ ሒዘልኩም መፂአ ዘለኹ 10 ኣገረምቲ ኣማውታ እዩ ዝብል። እዚ መንእሰይ ወዲ ሳውዝ ኮርያ ኮይኑ ውሉፍ ናይ ጌም ስለ ዝኾነ ከይተፃወተ ኣይውዕልን። ድሕሪ ስርሑ ነፃ ኣብ ዝኾነሉ እዋን ጌም ብምፅዋት እዩ ግዜኡ ዘሕልፍ። ኣብ ግዜታት ዕረፍቱ ጌም ተፃዊቱ ክዓግብ ዘይከኣለ መንእሰይ ኣብ ሰዓታት ስርሑ ጌም ምፅዋት ስለ ዝጀመረ ብዘይ ወዓል ሕደር እዩ ካብ ስርሑ ዝተባረረ። ናብ ስርሑ ምብራሩ ዘይዓጀቦ መንእሰይ ውራይ ፀወቱ እዩ ዝቐፀለ። ካብ ግዜታት ሓደ መዓልቲ እቲ ዝፅበዮ ዝነበረ ናይ ጌም ማራቶን ስለ ዝጀመረ፣ ማለት ብግሩፕ ኮይንካ ዝፅወት ፀወታ ክፃወት ኣለኒ ኢሉ ስለ ዝወሰነ ብምሉእ ልቡ ፀወትኡ ጀመረ። ዝነበረ ሓያልን ዕረፍትን ዘይህብ ፀወታ ብዘይካ ናይ ማይን ሽንትን ዕረፍቲ ካልእ ዕረፍቲ ስለ ዘይነበሮ ፀወታ ንክዛዘም 50 ሰዓታት እዩ ዝወሰደ። እዚ ሳውዝ ኮርያዊ መንእሰይ ድሕሪ ፀወታ ልቡ ብክቱር ድኻም ስራሓ ክትቅፅል ስለ ዘይከኣለት ካብዛ ዓለም ብሞት ይጠፍእ። እንታይ ክንድዚ ጎነፍነፍ ኣበሎ ዶ ትብሉ ኣለኹም ንጌምከ? እዘን ናይ ዕድመ ጸጋ ዝኾና ኣደ 99 ዓመት ድሕሪ ምንባረን ኣብዚ ዓለም 100 ዓመተን ዘብዕላሉ መዓልቲ ስለ ዝኣኸለ ስድራ ቤታ ኣዳራሽ ተኻርዮም ዓቢ ግብጃ ኣዳልዮም እንዳተጸበዩ ወዮ ዕለተ ልደታ ከተብዕል ትሸባሸብ ዝነበረት ሰበይቲ ምድልዋታ ኣጻፊፋ ኣብ ዓረብያ ኮፍ ኢለን ብጓለን እናተደፍኣ ናብ ቦታ ኣዳራሽ ኣብ ዝኸዳሉ ዝነበራ ግዜ ሃንደበት በዚ መጽያ ዘይተባህለት መኪና ስለ ዝገጨወተን ብቐጥታ ካብዛ ዓለም ብሞት ተፈልየን። ንዓመተ ልደተን ዝተሓሰበ ምትእኽኻብ ስድራ ቤትን መቕርበንን ንቐብረን ኮይኑ ንብለኩም። ኢንኪ እዩ ዝበሃል ሓደ ካብቶም ዓለም ከለኻን ከለካን ዝብል መንእሰይ። እዚ መንእሰይ ምስ ኣዕሩኽቱ ኣብ ምዝንጋዕ ድሕሪ ምጽንሑ ብመስተ ተሰኒፉ ሞባይል እናተጠቀመ መኪና ኣብ ዝመርሓሉ ዝነበረ እዋን ምስ ካልእ መኪና ስለ ዝተጋጨወ ህይወቱ ሓለፈት። ሓደራ መኪና ኣብ እንመርሓሉ እዋን ጥንቅቕ ንበል፣ ንህይወትናን ህይወት ፈተውትናን ኣብ ሓደጋ ከይነውድቕ። ሲል እዩ ዝበሃል። ኣብ 1974 ካብዛ ዓለም ብሞት ተፈልየ። ሲል ዝተመጣጠነ ዘይሃሲ ዓይነት መግቢ ዝበልዕ ሰብ ኮይኑ፣ ሓደ ግዜ ካብ መዓልታት ን10 መዓልቲ ዝኣክል ካሮቲ ጸሚቑ ስለ ዝሰተየ፣ ኣብ ካሮቲ ኸዓ A ቪታሚን ስለ ዝርከብ፣ ካብቲ ነብስና ክህልዎ ዝግብኦ 10,000 ንላዕሊ ስለ ዝወሰደ፣ ቀጥታ ጸላም ከብዱ ተተንኪፉ ክመውት ይኽእል። ንዝኾነ ንበልዖ ይኹን ንሰትዮ እንታይ ጥቕሚ ይህበና ወይ እውን ይጎድኣና ፈሊጥና ንውሰዶ። ልዕሊ ዓቐን እንተበዚሑ መድሃኒቱ መርዚ እዩ። እዚ ንዕዘቦ ዘለና መንእሰይ ኣብ ንሕድሕዶም ኣብ ዝተኻየደ ክትዕ ንኽፍጸም እዩ ህይወቱ ኣብ ሓደጋ ኣውዲቑ። እቲ ክትዕ ንምሉእ መዓልቲ ብዘይ ዕረፍቲ ምስዘን ክልተ ደቂ ኣንስትዮ ሴክስ ምግባር እዩ ዝብል። ንሰን ኣይትኽእልን ኢኻ ክብላ፣ ንሱ በንጻሩ ይኽእል እየ ስለ ዝበለ ጸወታ ተጀሚሩ። ወዮ መንእሰይ ሓገዝ ክኾነኒ ብምባል ቪያግራ ማለት ወዲ ተባዕታይ ቀልጢፉ ከየፍስስ ዝሕግዙ መድሃኒት። ብዝኾነ ኮይኑ ጎማ ሙሉእ ቪያግራ ስለ ዝወሰደ ድሕሪ 12 ሰዓት ሄርት ኣታክ ናይ ልቢ ጸገም ገይሩ መይቱ ብሰንኪ እቲ ዝበልዖ መድሃኒት ይብለኩም። መድሃኒት እውን ብዘይ ዝኾነ ዓቐን እንተወሲድካዮ ይቐትል እዩ። ኩርዲ ዝበሃል ወዲ ኣስተሪካ በዓል ሓዳር እዩ። ሰበይቱ ዝሰርሐቶ መግቢ እንተዘይኮይኑ ናይ ካልእ ሰብ ዝሰርሖ ይኹን ናይ ሬስቶራንት መግቢ ኣይበልዕን እዩ። ናይ ኣምላኽ ነገር ሰበይቱ ስለ ዝሓመመት ንሕክምና ትኣቱ እሞ ንንውሕ ዝበለ መዓልታት ድሕሪ ምጽናሓ ወዮ በዓል ቤታ ብጥሜት ስለ ዝተሰነፈ ናይ ካልእ ሰብ መግቢ እውን ስለ ዝተሓሰመ ብጥሜት መይቱ ንብለኩም። ማርክ ግሊሰን እዩ ዝበሃል። እዚ ሰብኣይ ናይ ምሕርናኽ ጸገም ዘለዎ ሰብ ኮይኑ ኣብ ዝድቅሰሉ እዋን ንኻልኦት ሰባት ከየጽሞም ብምባል ስለ ዝተሸገረ ታምፑንገር ዝበሃል ናብ ኣፍንጫ ኣትዩ ንኣፍንጫ ክሽፍን ዝኽእል ነገራት ብምግዛእ ኣፍንጭኡ ዓጸወ። ዝነበረ ናይ ኣፍንጫ ምሕርናኽ ካብ ኣፍንጭኡ ተኣለ። እንተኾነ ግን ኣፍንጭኡ ድሕሪ ምዕጻዉ እኹል ኣየር ክስሕብ ስለ ዘይረኸበ ካብዚ ዓለም ብሞት ተፈልዩ ንብለኩም። እቲ ንሰባት ክንሕግዝ ኢልና ንገብሮ ንዓና ኣብ ሪስክ ዘውድቕ ከይኸውን ኣቐዲምና ንሕሰበሉ። ግሎሪ ሆይ እዩ ዝበሃል። ኣብ ካናዳ ኣብ ቶሮንቶ ከም ጠበቓ ኮይኑ ይሰርሕ። እዚ ጠበቓ ኣብ ዝሰርሓሉ ኣብ ሓደ ዓቢ ህንጻ ኮይኑ ኣብ መበል 24 ደርቢ ዝርከብ ክፍሊ እዩ። እዚ ጠበቓ ምስ መሓዙቱን የዕሩኽቱን ኣብቲ ክፍሊ ኣብ ዝህልወሉ እዋን ብዛዕባ እቲ ህንጻ ተዛሪቡ ኣይጸግብን እዩ። እዚ ህንጻ ብጣዕሚ እዩ ጽኑዕ። ብፍላይ እዚ ፊኒስትራታት ናይዚ እዚ ፔትሮ ኣመና እዩ ተሪር ብምባል ነቲ ፔትሮ ናይ ፊኒስትራ ክሃርሞን ክደፍኦን ይውዕል ነበረ። ሓደ መዓልታት ከም ኣመሉ እንዳጎየየ ነቲ ፊኒስትራ ስለ ዝደፍኦ ፊኒስትራ እውን ተሰይሩ ሒዝዎ ንታሕቲ ስለ ዝጸደፈ ክመውት ክኢሉ ንብለኩም። ኣይገርምን ዶ? እዘን ቻይናዊት ሰበይቲ ኣብ ሕክምና ድሕሪ ምጽናሐን ብክኢላታት ጥዕና ኣብ ዝተገበረለን መርመራ ምውቲ ምዃነን እዩ ዝነግር ነይሩ። ቤተሰብ ተኣኪቦም ሬሳ ኣብ ሳንዱቕ ኣትዩ ክቕበር ኣብ ዝዳለወሉ ዝነበረ እዋን እዩ እቲ ዘገርም ፍጻመ ዘጋጠመ። እቲ ሬሳ ኣብ ሳንዱቕ እንከሎ እዩ ተንቀሳቒሱ። ሳንዱቕ ፈቲሖም ድሕሪ ምርኣዮም ወያ መይታ ዝጸንሐት ሰበይቲ ካብ ሞት ተንሲአን ቁልሕልሕ ክብላ ጸኒሐን። እንተኾነ ግን ነብሰን ኣብ ሳንዱቕ ናይ ሬሳ ኣትየን ርእየን ዘይኣመና ሰበይቲ ሄርት ኣታክ ማለት ናይ ልቢ ጸገም ገይረን ኣብ ዘለዋ እየን ዝነቐጻ። ኬኒ ዝበሃል። እዚ ኬኒ ዝበሃል ሰብኣይ ኣማውትኡ ፍልይ ዝበለ ኮይኑ ኣብ ገዝኡ ብዙሓት እንስሳታትን ናይ እንስሳ መንበሪ ገዛ ስለ ዝነበሮ ገለ ካብቶም እንስሳታት ኣፍራስ ኣብዑር እዮም። እዚ ሰብ እዚ ምስ እንስሳታት ገብረ ስጋ ይፈቱ ስለ ዝነበረ ይገብር ነበረ። ሓደ መዓልታት ምስ ፈረስ ስለ ዝደለየ ወዮ ፈረስ ነዚ ሰብኣይ ምስ ተሰቀሎ ስርሖም ድሕሪ ምውድኦም ወዮ ሰብኣይ ብጣዕሚ ከብዱ ቃንዛ ክስምዖ ስለ ዝጀመረ ኣምቡላንስ ክድውል ተገዲዱ። ሆስፒታል ድሕሪ ምብጽሑ ብዙሕ ነገራት ስለ ዝተበላሸወ ብሰንኪ እቲ ሴክስ ዝገብሮ ዝነበረ ማለት እዩ ኣብ ኣካላቱ ክመውት እዩ። ከምዚ እውን ኣሎ ንብለኩም። እምበኣርከስ ክቡራት ተኸታተልቲ ኣግዶና ቲቪ ንሎማዓንቲ ዝነበረ መደብ ኣብዚ ወዲአ ኣለኹ። እዛ ቪድዮ እንተፈቲኹማ ሳብስክራይብ፣ ላይክ፣ ኮመንት፣ ሸር ኣይትረስዑ። ብኻልእ ክሳብ ንራኸብ ሰላም ቅነ።